ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ሱዳን ናብ ልዕሊ ሰላማዊ ሰልፊ ዘካይድ ዝነበረ ህዝቢ ዝተወስደ ጨካን ስጉምቲ ከም ዘጓህዮ ባይቶ ሰብኣዊ መሰላት ውድብ ሕቡራት ሃገራት ገሊጹ። ብዕለት 13-14 ግንቦት ስልጣን ካብ ወተሃደራዊ ቆንስል ናብ ሲቪላዊ ምምሕዳር ክሰጋገር ዝጠልቡ ኣብ ልዕሊ ዝነበሩ ሰላማውያን ሰባት ኣብቲ ቦታ ተዋፊሮም ካብ ዝነበሩ ዕጡቃት ብዝወረዶም መጥቃዕቲ 5 ሰላማውያን ሰባት ምሞቶም ኣቐዲሙ ክግለጽ ጸኒሑ እዩ። ልዕሊ 100 ሰባት ብፎኪስን ከቢድን ዝቆሰሉሉ ኣጋጣሚ እቶም ሓይልታት ጸጥታ ኣባላት ስሩዕ ሰራዊት ከም ዘይኮኑ ናይ ዓይኒ መሰኻኽር ንማዕከናት ዜና ዓለም ቃሎም ሂቦም እዮም። ሓያሎ ወገናት እውን እቶም ብሓይሊ ብረት ሰልፈኛታት ክብትኑ ዝፈተኑ ዕጡቃት ኣባላት ሚሊሻ ጃንጃዊድ ናይ ሕጂ ስሞም ንጡፍ ሰራዊት ሱዳን ምዃኖም እዮም ዝገልጹ። ንኩነታት ሰብኣዊ መሰላት ሱዳን ክከታተል ዝቆመ ጉጅለ ክኢላታት ውድብ ሕቡራት ሃገራት ጀኔቫ ካብ ዝርከብ ቤት ጽሕፈቱ ዝመሓላለፎ መግለጺ ወተሃደራዊ ቆንስል ሱዳን ኣብ ልዕሊ ሰልፈኛታት ዝግበር ዝኾነ መጥቃዕቲ ክከላኸል ሓላፍነት ከም ዘለዎ ድሕሪ ምዝኽኻር ሰላማዊ ህዝቢ ብናጽነትን ብእኩብን ሓሳቡ ክገልጽ መሰል ከም ዘለዎ ፍሊጡ። ወተሃደራዊ ቆንስል ሱዳን ናብቲ ኣብ ልዕሊ ሰልፈኛታት ዝተወስደ ስጉምቲ ዘይሕጋዊ ምንባሩ ድሕሪ ምጥቃስ ነቶም ኣብ ልዕሊ ህዝቢ ተኽሲ ዝኸፈቱ ገበነኛታት መርመራ ክግበረሎም ምዃኑ ፍሊጡ። ብሰንኪቲ ዘሕዝን ፍጻሜ ምስ ተቃወምቲ ውድባት ክግበር ዝጸንሐ ዘተ ን3 መዓልታት ደው ከም ዘበለውን ሓቢሩ። እንተኾነ ተቃወምቲ ውድባት ሱዳን እቲ ወተሃደራዊ ቆንስል ኣብ ልዕሊቶም ግዳያት ንዝተፈጸመ ገበን ቅስለት ከም ኣጋጣሚ ተጠቒሙ መዓልቲ ዘተ ከም ዝናዋሕ ምግባሩ ይነቕፉ። ኢትዮጵያ ኣጋጢምዋ ንዘሎ ሕፅረት ሓይሊ ኤሌክትሪክ ንምሽፋን ንሱዳን ክትሸጠላ ዝጽንሐት ፀዓት ደው ከም ዘበለቶ ካብቲ ሃገር ዝሰፈነወ ዜና ገሊጹ። እታ ሃገር ነዝጋጢምዋ ዘሎ ናይ 460 ሜጋዋት ሕፅረት ኤሌክትሪክ ንምምካት ንጅቡቲ ክትሸጠላ ዝጽንሐት ፀዓት እውን ብፍርቂ ክተግድሎ ምዃና ተሓቢሩ። መንግስቲ ኢትዮጵያ ብዓርቢ 17 ግንቦት ኣብ ዘውፅኦ መግለጺ ኣብታ ሃገር ንህዝቢ ዝዝርጋሕ ፀዓት ኤሌክትሪክ እውን ብመቑነን ክዕደል ምዃኑ ይፍሊጡ። በዓል መዛሃብቲ ማይን ኤሌክትሪክ እንታ ሃገር ኣብ መግለጺኡ እቲ ካብ ዝሒዝናዮ ዘለና ወርሒ ዝጅምር መቑነን ን2 ዋርሕ ዝጸንሕ ጊዜያዊ ከም ዝኾነ ድሕሪ ምሕባር ነፍሲ ወከፍ ተጠቃሚ በብመደብ ተኸፋፊሉ መዓልታዊ ን5 ሰዓት ጥራይ ኣገልግሎት ኤሌክትሪክ ክረክብ ከም ዝኾነ ፍሊጡ። እዚ ንኢትዮጵያ ኣጋጢምዋ ዘሎ ዋሕዲ ፀዓት ኤሌክትሪክ ብሰንኪ ሃይድሮ ኤሌክትሪክ ዘመንጭዋ ዲጋታት እኹል ማይ ዘይምዕቋረን ምዃኑ ሰበስልጣን መንግስቲ የመልክቱ። ኣብ ኣፍሪቃ ብዕቤቱ ቀዳማይ ደረጃ ዝስራዕ ሓፅቢ ተሃንጽ ዘላ ኢትዮጵያ እቲ ንውሽጣዊ ሃልኪ ተሪፉ ንጎረባብቲ ሃገራት ክዕንግል ትፅቢት ዝግበረሉ መመንጨዊ ሓይሊ ኤሌክትሪክ ብሰንኪ ብልሽውናን ካልእ ቴክኒካዊ ጸገማትን ብተደጋጋሚ እዋን ክጅምርን ክቋረፅን ይጸኒሑ። ሓይልታት ሰራዊት ናይቲ ኣብ ስደት ዝርከብ መንግስቲ የመን ሓደ ካብ ቀንዲ መራሕቲ አልቃዒዳ ምዃኑ ዝተነግረሉ ውልቀ ሰብ ኣብ ትሕቲ ቁፅፅር ከም ዘተው ካብቲ ሃገር ዝተፈነወ ዜና አመልኪቱ። እቲ ብቢላል ዓሊ ዋፊ ዝፍለጥ ኣብ የመን ናይ ዝመደበሩ ጉጅለ አልቃዒዳ ሓደ ካብ መራሕቲ ምዃኑ ዝግለጽ ዘሎ ውልቀ ሰብ ብቐዳም 18 ግንቦት ብዝተኻየደ ስርሒት ኣብ ዞባ ጣይዝ ከም ዝተማረኸ እዩ ተሓቢሩ። ሽንዋ ብወገኑ ብዘቕረቦ ጸብጻብ ቢላል ዓሊ ሕቡራት መንግስታት ኣሜሪካ ተደለይቲ ሰባት ኢላ ካብ ዘቐመጠቶም 11 መራሕቲ አልቃዒዳ ሓደ ምዃኑ ፍሊጡ። እቲ ስርሒት ቢላል ዓሊ ህፃናትን ደቂ ኣንስትዮን ከም ድፋዕ ተጠቒሙ ክዋጋእ ከም ዝፈተነ ተኾነ ግና ፎኪስ መቑሰልቲ ጋጢምዎ ብኡ ንብኡ ኣብ ኢድ ሰራዊት መንግስቲ የመን ከም ዝወደቐ ይግለጽ። ቢላል ዓሊ ዋፊ ኣብ 2012 ኣብ የመን ኣብ ዝተኻየደ ሽበራዊ መጥቃዕቲ ቀንዲ ካብ ሃንደስቱ ከም ዝነበረ ይዝንገረሉ። ኣብቲ ጋጣሚ ልዕሊ 100 ወተሃደራት የመን ምሟቶም ይፍለጥ። ካብ 2017 ኣትሒዙ ኸኣ ኣሜሪካን ሃገራት ወሽመጥን ንቢላል ዓሊ ምስ ኣህጉራውያን ኣሸበርቲ ብምስራዕ ኣብ ጸሊም መዝገብ ኣስፊረንኦ ጸኒሐን። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ከም መቐጸልታ ናይቲ ብደረጃ ዓለም ኤርትራውያን ዘካይድዎ ዘለዉ ምንቅስቓስ ጻውዒት ይኣክል ኤርትራውያን ነበርቲ ፈረንሳ ብቐዳም 18 ግንቦት ተኣኪቦም ውዒሎም። እቶም ካብ ዝተፈላለያ ከተማታት ፈረንሳ ናብ ፓሪስ ዝወሓዙ ኤርትራውያን ብዘይካቲ ዘካየድዎ ናይ ኣክል ጻውዒት ብዛዕባ ህልው ኩነታት ሃገሮምን ህዝቦምን ንመጻኢ ክህልዎም ዝግባእ ሓያል ውዳቤ ምጥርናፍን ንጥፈታትን ብዝምልከት እውን ተመያይጦም።
ኣብቲ ኣብ ሰዓታት ድሕሪ ቀትሪ ዝተኻየደ ምትእኻብ ኣብ ፈረንሳ ዝነብሩ ኤርትራውያን ደለይቲ ፍትሒ ኣብ ህልው ኩነታት ሃገር ከምኡ ድማ ውዳበን ጥርናፈን ብዝምልከት ዝተፈላለየ ርእቶታት ቀሪቡ ኣብ ኤርትራ 28 ዓመታት ገዚኡ ዘሎ መላኺ ንምእላይ ሓያል ውዳበን ጥርናፈን ከም ዘድሊ ዝኣመኑ ኤርትራውያን ነበርቲ ፈረንሳ ኣብቲ ኣስታት 3 ሰዓታት ዝወሰደ ናይ ዘተን ጻውዒት ይኣክልን ምትእኻቦም ነፍሲ ወከፍ ከተማ ፈረንሳ ወከልታ ብምምራጽ ንዝሓየለ ምንቅስቓስ ክሰርሑ ተሰማሚዖም ሓደ ካብ ወደብቲ ናይቲ ምትእኻብ ኣቶ ኣብርሃም ኢያሱ እዚ ምንቅስቓስ ብቐንዱ መንእስያት ዝተወደበ ብምዃኑ መንእስያት ንኹሉ እቲ ኣብ ኤርትራ ዴሞክራስያዊ ለውጢ ንምምጻእ ዝካየድ ዘሎ ውዳበታት ክርከብዎን ብሓላፍነት ክመርሕዎን ተላብዩ ኣባላት ወደብቲ ናይቲ ምትእኻብ ዝኾኑ ካልኦት መንእስያት ብወገኖም ገዲም ተጋዳላይ ሓርነት ነበር ኣቶ ኣብርሃም ኢያሱን ብጾቱን ንኤርትራውያን ደለይቲ ለውጢ ኣብ ፈረንሳ ንምጥርናፍ ዘካየድዎ ጻዕርታት ብምስጋን መንእስያት ነቲ ናይ ፈረንሳ ውዳበታት ንምምራሕ ሓላፍነትን ብቕዓትን ከም ዘለዎም ኣረጋጊጾም ኣብቲ ኣጋጣሚ ንህልው ኩነታት ኤርትራን ተቐላቒሉ ዘሎ ንለውጢ ዝድርኽ ምንቅስቓሳትን ሂብዎ ዘሎ ተስፋን ዘንጸባርቑ ዝተፈላለዩ ግጥምታት ቀሪቦም ኣብዚ እዋን እዚ ኣብ ኤርትራ 28 ዓመታት ዝቕጽል ዘሎ ዘይፍትሓዊ ማእሰርቲ ምግሃስ መሰል ደቂ ሰብ ዘይትካላውን ዘይቅዋማውን ምሕደራ ብሓደ ሰብ ዝቆመ መንግስትን ከብቅዕ ዝጽውዕ ናይ ይኣክል ምንቅስቓስ ብሰፊሑ ይካየድ ከም ዘሎ ይፍለጥ እዚ ናይ ይኣክል ምንቅስቓስ ብውልቀ ሰባት ዝተጀመረ ኮይኑ ኣብዚ እዋን እዚ ብደረጃ ውዳቤታት ብእኩብ ብሰፊሑ ይቕጽል ኣሎ ናይ ይኣክል ጻውዒት ኣብ ውሽጢ ኤርትራ እውን ጽልዋታት ፈጢሩ መንእስያት ኣብ መናድቕ ብምሕንጣጥን ወረቓቕቲ ብምልጣፍን ህይወት ኣሽሓት ዜጋታት ሓቂቑን ዘሎ መላኺ ስርዓት ህግደፍ ይኣክል ይብሉ ከም ዘለው ዝተፈላለዩ ወገናት የመልክቱ መንግስቲ ደቡብ ሱዳን ኣብ ዝተፈላለያ ሃገራት ተመዲቦም ጸንሑ 4 ዲፕሎማሰኛታት ካብ ስራሕ ከም ሰጎጌ ኣፍሊጡ ሚኒስትሪ ጉዳያት ወጻኢት ሃገር ዝሓለፈ ሰሙን ኣብ ዘውፅኦ መግለጺ እቶም ኣብ ኣሜሪካ ብሪጣንያን ካልኦት ሃገራትን ተዋፊሮም ጸንሑ ዲፕሎማሰኛታት ክስጎጉ ዝወሰነሉ ምኽንያት ካብ ኣዋርሕ ክሳብ ዓመታት ኣብ ግቡእ ስርሖም ክርከቡ ብዘይምኽኣሎም እዩ እቶም ዲፕሎማሰኛታት ናብ ሃገሮም ክምለሱን ዝቐረበሎም ጻውዒት እውን እወታዊ ምላሽ ስለ ዘይሃቡ መንግስቲ ደቡብ ሱዳን ብእኩብ ናይ ምስጓጎም ስጉምቲ ከም ዝወሰደ እቲ መግለጺ የመልክት ኣፈኛ ሚኒስትሪ ጉዳያት ወጻኢ ደቡብ ሱዳን ሚየን ማኮል ኣብ ዝሃቦ መብሪ ስም ዝርዝር ናይቶም ድሃይ ብዘይምግባሮም ተሰጊጎም ዘለዉ ዲፕሎማሰኛታት ናብ ህዝቢ ቃልዕ ኮይኑ ከም ዘሎ ኣፍሊጡ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ኣስመራን ከባቢኣን ብዝሒ ዘለዎ ሰራዊት ኣብ ሓልዋ ተዋፊሩ ከም ዘሎ ምንጭታት ሬድዮ ኤረና ሓቢሮም ብፍላይ ኣብ ኣኽርያ ካብ ቅድሚ ሕጂ ዝርአ ዝነበረ ብዝሒ ሰራዊት ፍቆዶ ኣንጎሎታት ደው ኢሉ ኣብ ሓልዋ ይርከብ ማሽንጋን ዝተሰቕለን ፒካፕ ዝዓይነተን መካይን እውን እናተንቀሳቐሳ ኣብ ሓልዋ ተዋፊረን ከም ዘለዋ እቶም ምንጭታት ብተወሳኺ ጠቒሶም እቲ ሓልዋ ብዝያዳ በኽርያ ዝፀዓቐሉ ምኽንያት ንጹር እኳ እንተዘይኮነ ተደውጊሉ ዝርከብ ተምሃሮ ዲያል እስላምያ ኣብ ጥቅምቲ 2017 ዘካየድዎ ተቃውሞ ከይጓሃር ካብ ምስጋዩ ዝብል ግምታት ይወሃቦ ኣብዚ 20 ዓመታት ኣብ እዋን 24 ጉንበት መዓልቲ ናጽነት ኤርትራ ብዝሒ ግፋን ሓለዋን ከም ንቡር ተወሲዱ ዝበሉቶም ምንጭታት እዚ ሕጂ ዝርአ ዘሎ ምውፋር ብዝሒ ሰራዊት ግን ምስቲ ናይ ይኣክል ምንቅስቓስ ተቃውሞታት ከይለዓዓል መንግስቲ ካብ ዝሓደሮ ስጋት ዝነቐለ ይክብሉ ኣብሪሆም ብናህሪ ዝካየድ ዘሎ ናይ ይኣክል ምንቅስቓስ ኣብ ውሽጢ ኤርትራውን ሓያሎ ጽልዋ ፈጢሩ ኣብ መናድቕ ብምሕንጣጥን ጽሑፋት ብምዝርጋሕን ንመንግስቲ ኣብ ሸቕሎት የእትዎ ከም ዘሎ ክዝረበሉ ጸኒሕዮ ቀርን ኣፍሪቃ ሃገራት ዓለም ወተሃደራዊ ህላዊአን ዘስፋሕፍሓሉ ዘለዋ ዞባ ምዃኑ ተገሊጹ ኣብ ሽወደን ዝመደበሩ መጽናዕታዊ ትካል ኣህጉራዊ ሰላም ብዘርግሖ ጽሑፍ ሓያሎ ሃገራት ዓለም ሰራዊተን ኣብ ዞባ ቀርን ኣፍሪቃ ስፊረን ከም ዘለዋ ብምዝኻር ብሕጂ እውን ካልኦት ተመሳሳሊ ስጉምቲ ንምውሳድ ይሰርሓ ከም ዘለዋ ኣሚቱ ኣብ ዞባ ቀርን ኣፍሪቃ ሰራዊተን ኣዋፊረን ዝርከባ ሃገራት ኣሜሪካ ፈረንሳ ቻይናን ጃፓንን ኣብ ጅቡቲ ሕቡራት ኢማራት ዓረብ ኣብ ኤርትራ ቱርኪ ኣብ ሶማልያ ናይ ድሮን ኣሃዱ ሰራዊት ኣሜሪካ ኣብ ኢትዮጵያ ቱርክን ሩስያን ኣብ ሱዳን ከም ኣብነት ምጥቃስ ይከኣል ብዘይካዚ ከም ሩስያ ህንድን ስዑድ ዓረብን ኣብ ዞባ ቀይሕ ባሕሪ ኣብ ዝርከባ ሃገራት ወተሃደራዊ ማዓስከር ንምቋም መደብ ከም ዘለወን ይግለጽ ቀይሕ ባሕሪ ሓደ ካብቲ ንግዳዊ ርክባት ጎረሮ ኮይኑ ዘገልግል ዘሎ ኣገዳሲ ክፍሊ ማይ ዓለምናዮ እቲ ዞባ ካብ ሽበራን ሸፋቱ ባሕርን ናጻ ንምግባሩ ተባሂሉ ሓያላን ሃገራት ዓለምና ናይ ውግእ መራኽበን ኣብ ኣህጉራዊ ክሊ ማይ ናይ ዝባሕሪ ብተደጋጋሚ ከም ዘዋፍራ ይፍለጥ
ኣብ ርእሲ እዚ ኣብ ቅናስ ሳለሳራ ብሰንኪ ብዘስፋሕፍሕ ዘሎ ሽበራ ከም ፈረንሳ ዝኣመሰለ ሃገራት ሰራዊተን ኣብ ዞባውን ብቀዋምነት ኣዓስኪረን ይርከባ። ሓውን ፕሬዚደንት ሱዳን ነበር ዑመር ሓሰን አልበሽር ብሓገዝ ስልያ ኢትዮጵያ ካብ ሱዳን ሃዲሙ ናብ ቱርክ ከም ዝኣተወ ንኣፈኛ መሰጋገሪ ወተሃደራዊ ባይቶ ብምጥቃስ ማዕከናት ዜና ሓቢረን። እቲ ዓባስ ሓሰን አልበሽር ዝተባህለ ሓውን ፕሬዚደንት ሱዳን ነበር ድሕሪ ምውዳቕ እቲ ስርዓት ኣብ 11 ሚያዝያ ብኡንብኡ ብመንገዲ ገዳርፍ ናብ ኢትዮጵያ ከም ዝሃደመዩ ተገሊጹ። መንግስቲ ኢትዮጵያ ሓው ንበሽር ዝርከቦም ሓያሎ ናብቲ ሃገር ዝሰለኹ ሰባት ናብ ካርቱም ከረክቦም መሰጋገሪ ወተሃደራዊ ባይቶ ሱዳን እኳ እንተፀውዐ ስለያ ናይቲ መንግስቲ ግና ብስትርቲ መኪና ናብ ኣዲስ ኣበባ ድሕሪ ምግዓዝ ናብ ቱርኪ ከም ዘፋነዎም እዩ ዝውቀስ። ንሱዳን ን30 ዓመታት ዝመርሐ ዑመር ሓሰን አልበሽር 5 ኣወዳት ኣሕዋት ዘለዎ ኮይኖም ዓብደላ ሓሰን አልበሽር ዝተባህለ ሓደ ካብኣቶም ጥራዩ ምስ ሓው ኣብ ቀይዲ ዝርከብ። ብመንገዲ ኢትዮጵያ ናብ ቱርኪ ከም ዝሃደመ ዝንገረሉ ዘሎ ዓባስ ሓሰን አልበሽር ኣብ ሓያሎ ወፍርን ንግድን ተሃገር ዝነጥፍን ብብልሽውናን ምጥፋእ ሚልዮናት ዶላራትን እዩ ዝኽሰስ። ን10ታት ዓመታት ኣብ ስልጣን ዝጸንሑ መራሕቲ ሃገራት ኣፍሪቃ ንሕዋቶም ደቆምን ናይ ቀረባ ቤተሰቦምን ኣብ ዘይግብኦም ስልጣን ፖለቲካ ወፍርን ንግድን ዝኣመሰለ ብልሽውና ከም ዘዋፍርዎም ይፍለጥ። ድሕሪ ምፍንቃል እቶም መራሕቲ ሓያሎ ኣባላት ቤተሰቦም ግዳያት ሞትን ማእሰርትን ስደትን ክኾንዮም ዝረኣዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ላዕለወይቲ ወኪል ሕብረት ኤውሮጳ ኣብ ጉዳይ ዝምድናታት ወፃእን ምክትል ፕረዚደንት ናይቲ ሕብረትን ፌደሪካ ሞጎሪኒ ናብ 4 ሃገራት ቀርኒ ኣፍሪቃ ምብጻሕ ተካይዳላ። እዛ ላዕለወይቲ በዓል ስልጣን እትመርሖ ልኡኽ ሕብረት ኤውሮጳ ናይ ቀርኒ ኣፍሪቃ ዕደቱ ብ20 ጉንበት ብሶማልያ ይጀሚሩ። ልኡኽ ሕብረት ኤውሮጳ ዕደቱ ብምቕጻል ናብ ኬንያን ጅቡትን ኣምሪሑ። ነቲ ልኡኽ እትመርሕ ዘላ ፌደሪካ ሞጎሪኒ ምስ ዝተፈላለዩ ሰበስልጣን ናይዘን ሃገራት ኣብ ዝገበረቶ ርክባት ኣብ ህሉው ኩነታት ናይቲ ዞባን ዝርአ ዘሎ ለውጥታትን ከምኡ ድማ እቲ ሕብረት ኣብ ዞባ ቀርኒ ኣፍሪቃ ንዘለዎ ናይ ምትሕጋዝ መደባትን ብዝምልከት ተመያይጣ። ላዕለዋይ ልኡኽ ሕብረት ኤውሮጳ ሎሚ 22 ጉንቦት ናብ ኢትዮጵያ ድሕሪ ምብጻሕ ናይ ቀርኒ ኣፍሪቃ ዕደቱ ክዛዘም ትጽቢት ይግበር። እቲ ልኡኽ ኣብ ናይ ቀርኒ ኣፍሪቃ ዕደቱ ንኤርትራ ዝገለለሉ ምኽንያት ኣይተነጸረን። ሕብረት ኤውሮጳ ንመንግስቲ ኤርትራ ብምግሃዝ ሰብኣዊ መሰላት ብተደጋጋሚ ክወቕሶ ጸኒሑ እዩ። ሓያሎ ኣባላት ናይዚ ሕብረት ኤርትራ ምስ ኢትዮጵያ ዝጀመረቶ ርክብ ብእወታ ዝጥምቶ ምዃነን እኳ እንተገለጻ ጠንቂ ዋሕዚ ስደት ኤርትራውያን ኮይኑ ንዘሎ ከቢድ ምግሃዝ ሰብኣዊ መሰላት ግና ይቕጽል ከም ዘሎ ይወቕሳ። ኣብዚ ዝሓለፈ 10 ዓመታት ላዕለዋይ ልኡኽ ሕብረት ኤውሮጳ ናብ ኤርትራ ፈለማ ዝበጽሓሉ እዋን ድሕሪ እቲ ምስ ኢትዮጵያ ዝተጀመረ ርክብ እዩ ነይሩ። እቲ ልኡኽ ኣብ ለካቲት ናይዚ ዓመት እዚ ናብ ኣዲስ ኣበባን ኣስመራን ድሕሪ ምብጽሑ ሕብረት ኤውሮጳ ካብ ወደባት ኤርትራ ናብ ኢትዮጵያ ዘራኽብ ጽርግያ ንምጽጋን ናይ 20 ሚልዮን ዩሮ ሓገዝ ምብርካቱ ይዝከር። ሕብረት ኤውሮጳ ብዘይካዚ ኤርትራ እትሳተፎ ዋዕላ ሰላም ምብራቕ ኣፍሪቃ ኣብ ወርሒ ሐምለ ኣብ ኣዲስ ኣበባ ክካየድ መዲብሎ። መንግስቲ ደቡብ ሱዳን ብሰንኪ ኣጋጢሞ ዘሎ ከቢድ ናይ ባጀት ቅልውላው 39 ኤምባሲታት ክዓጽ ምዃኑ ሚኒስትሪ ጉዳያት ወጻእቲ ሃገር ኣፍሊጡ። ኣፈኛት ሚኒስትሪ ኣብ ዝሃቦ መግለጺ ኣብ ደቡብ ሱዳን ብሰንኪ ዘሎ ፊናንሳዊ ቅልውላው ኣብ ዝተፈላለያ ሃገራት ናይ ዝርከባ 39 ኤምባሲታትን ቆንስላትን ንምዕጻው መጽናዕቲ ከም ዝተጻፈፈን ኣብዚ ቀረባ ኣብ ግብሪ ከም ዝውዕልን ሓቢሩ። እንተኾነ እተን ዝዕጽዋ ኤምባሲታት ይኹና ቆንስላት ዝርከባሉ ሃገራት ዝርዝር ኣየቕረበን። መንግስቲ ደቡብ ሱዳን ኣብ ዝሓለፈ ሰሙን ዳይ ካብ ዘጥፍኡ ካብ ዋርሕ ክሳብ ዓመታት ዝገበሩ 40 ዲፕሎማሰኛታት ሰጊጉ እዩ። ኣብ ደቡብ ሱዳን ብስም ናይቶም ኣብ ስራሕ ዘየለዉ ኣባላት ሰራዊት ፖለቲከኛታትን ዲፕሎማሰኛታትን ሚልዮናት ዶላራት ከም ዝጠፋፋ ይዝረበሉ። እዛ ካብ መሸጣ ነዳዲ ዝርከብ እቶት እትምርኮስ ደቡብ ሱዳን ብሰንኪ ዘይርጉእ ፖለቲካዊ ኩነታትን ጸጸኒሑ ዝነትግ ዘሎ ግጭታትን ከምኡ ድማ ብልሽውናን ምጥፍኣን ካዝናታታ ጥራዩ ከም ዝተረፈ ጸብጻባት የመልክቱ። ፕረዚደንት ኬንያ ነበር ዳንኤል ኣራፕ ሞይ ኣብ ስልጣን ኣብ ዝነበረሉ እዋን ኣብ 1983 ሱዛን ቼሊዮ ካብ ዝተባህለ ታደ ናይ ዝመንዝዑ 21 ሄክታር መሬት 10 ሚልዮን ዶላር ካሕሳ ክኸፍል ቤት ፍርዲ ሃገር ወሲኑ። እቲ ፕረዚደንት ነበር ነታ በዓልቲ ቤታ ዝሞት ታደ ዝነበራ ሰፊሕ ናይ ሕርሻ መሬት ብሓይሊ ድሕሪ ምምንዛዕ ከም ናይ ውልቆ ሃብቲ ኣብ 2007 እዩ ንሓደ ጎማ ዘፍሪ ትካል ሸይጥሉ ጸኒሑ። እታደ ምስ ወዳ ፕረዚደንት ኬንያ ነበር ቅድሚ 36 ዓመታት ሰፊሕ ናይ ሕርሻ መሬቶም ከም ዝመንዝዖ ኣብ ቤት ፍርዲ ክከራኸሩ ድሕሪ ምጽናሕ
ኣብ መወዳእታ ነቲ መሬት ወኒኑ ዝጸንሐ ትካል ካብቲ ፕረዚደንት ነበር ከም ዝዓደጎ ንቤት ፍርዲ ብምእማኑ ናይ 10 ሚልዮን ዶላር ካሕሳ ክወሃቦም ተበይኑ ዘሎ ኣብዚ እዋን እዚ ወዲ 94 ዓመት ኮይኑ ዘሎ ዳንኤል ኣራፕ ሞይ ካብ 1978 ክሳብ 2002 ን24 ዓመታት ንኬንያ መሪሕዋ ንነዊሕ ዓመታት ኣብ ስልጣን ብምጽናሕ ብብልሽውና ስርቂ ምዝማት ሃብቲ ዜጋታት ማእሰርትን ቅትለትን ንጹሃት ዜጋታትን ካልእ ዘስካሕክሕ ገበናትን ብምፍጻም ዝፍለጡ መራሕቲ ሃገራት ኣፍሪቃ ካብ ስልጣን ድሕሪ ምእላዮም ንሶምን ናይ ቀረባ ቤተሰቦምን ኣብ ቤት ማእሰርትን ስደትን ክከላበቱ እዮም ዝረኣዩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ዓርቢ 24 ግንቦት ኣብ ዝካየድ ጽምብል መዓልቲ ናጽነት ኤርትራ 2 ሄሊኮፕተራት ዝርከበን 6 ነፈርቲ ውግእ ሕቡራት ኢማራት ዓረብ መሬት ከቕርባ ኣብ ልምምድ ከም ዝቐነያ ምንጭታት ሬድዮ ኤረና ሓቢሮም እተን ኣብ ዝባነን ባንዴራ ኢማራት ዝተጠቅዐን ነፈርቲ ውግእ ኣብ ባጽዕ ካብ ዝርከብ መዓርፎ ነፈርቲ እናተመላለሳ ልምምድ ከካይዳ ከም ዝቕነያዮም እቶም ምንጭታት ጠቒሶም እንተኾነ ኣብ ልዕልቲ ድሮውን ተዳኺሙ ዘሎ ሓይሊ ኣየር ኤርትራ ሞራላዊ ውድቀት ከስዕብ ዝብል ግብረ መልሲ ስለ ዝመፀ እቲ መደብ ብዛዕባ ምትግባሩ ኣጠራጣሪ ኮይኑ ምህላው ገንዚቦም ሓይሊ ኣየር ኤርትራ ሰኣን መቀያየሪ ቕሑ ዝበዝሓ ነፈርቱ ካብ ስራሕ ወጻኢ ምዃነን ይግለጽ ኣብ ልዕሊ እዚ ብሰንኪ ተደጋጋሚ ሓደጋ ብዘጋጥሞም ሞት ማእሰርትን ህድማ ምኩራት ኣብረርትን እቲ ሓይሊ ኣየር ካብ ግዜ ናብ ግዜ ክዳኸም ይጸኒሑ መንግስቲ ኬንያ ብዘይሕጋዊ መገዲ ናብቲ ሃገር ዝኣተው እዮም ዝበሎም 22 ኤርትራውያን ብሶኒ 20 ግንቦት ከም ዝሓዘ ፍሊጡ እቲ መንግስቲ ኣቐዲሙ እውን 17 ደቂ ኣንስትዮ ዝርከበዎም 22 ካልኦት ብተመሳሳሊ መገዲ ከም ዝሓዘ ይጠቅስ እቶም ብሞያለ ቢሎም ከም ዝኣተው ዝተነግረሎም ኤርትራውያን ብመኪና እናተጓዓዙ ከለዉ እዮም ቲካብ ዝተባህለ ከባቢ ተታሒዞም ብዘይሕጋዊ ምስግጋር ሰባት ዝተጠርጠሩ 4 ኬንያውያን እውን ኣብቲ ፍጻሜ ተቐይዶም ኣለዉ ካብ ኢትዮጵያ ናብ ኬንያ ብዘይሕጋዊ መገዲ ናይ ዝሰግሩ ዘለዉ ብዝሒ ኤርትራውያን እናዛየደ ይመጽእ ከም ዘሎ ጸብጻብ ፖሊስ ሃገር የመልክት ካብዞም ብዘይሕጋዊ መገዲ ናብ ኬንያ ዝኣትዉ ዘለዉ ኤርትራውያን ገሊኦም ኣብቲ ሃገር ንምትራፍ ዝሓለኑ እዮም ካልኦት ድማ ጉዕዞኦም ናብ ዩጋንዳ ደቡብ ኣፍሪቃን ካልኦት ሃገራትን ንምቕጻል ዘንቀዱ ምዃኖም ሰነዳት ፖሊስ ኬንያ ይሕበር ብሳልሕ ጎሽ ዝፍለጥ ሓላፊት ጸጥታ ስርዓት አልበሽር ነበር ሳልሕ ዓብደላ መሐመድ ናብ ሕጊ ከይቀርብ ዓጀብቱ ከም ዝኸልከሉ ሮይተርስ ሓቢሩ ፖሊስ ሱዳን ነቲ ሓላፊት ጸጥታ ነበር ካብ ገዙ ከምጽዎ ብሰሉስ 21 ግንቦት ድሕሪ መኻዶም ዓጀብቱ ከይቀርቡ ስለ ዝኸልከልዎም ከይሓዝዎ ከም ዝተመልሱ ቤት ጽሕፈት ኣኽባር ሕጊ ሃገር ኣፍሊጡ እቲ ኣብ እዋን ተቃውሞ አንጻር ስርዓት አልበሽር ኣብ ልዕሊ ሰልፈኛታት ክሳብ ናይ ሞት ዝበጽሕ ስጉምቲ ክውሰድ ብምእዛዙ ዝኽሰስ ዘሎ ሳልሕ ጎሽ ኣብ ትሕቲኡ ዝርከብ $1 ቢልዮን ምጽራይ ክካየደሉ ብምጥላብዩ ኣኽባር ሕጊ ክእሰር ኣዚዙ እንተኾነ ብሰንኪ ሓለዋ ዓጀብቱ ኣይተኻእለን ዘሎ ሳልሕ ጎሽ ብስሙ ኣብ ናይ ወጻኢ ባንክ ዝርከብ ኣሳት $1 ቢልዮን ንሱ ጥራይ ከንቀሳቕሶ ፍቓድ ከም ዘለዎ እዩ ቤት ጽሕፈት ኣኽባር ሕጊ ዝገልጽ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት መበል 28 ዓመት መዓልቲ ናጽነት ኤርትራ መንጋስ ፈትሕን ዲሞክራሲያዊ ለውጥን ብዝጠልብ ሓያል ምንቅስቓስ ትጽንበላላ ኣብ ወጻኢ ሃገራት ብዝርከቡ ኤርትራውያን ዝተበጋገሰ ናይ ኣክል ምንቅስቓስ ኣብ ውሽጢ ሃገር ሓያል ጽልዋ ፈጢሩ ህዝቢ ብዝተፈላለየ መንገድታት የኣክል ንምልኪ ኣብ ምባል ይርከብ ኣብ ዝተፈላለየ ከባቢታት ኤርትራ ማዕርፎ ኣውቶቡሳት ዕዳጋታትን ኣብያተ ትምህርትን የኣክል ኣብ መናድቕ ተሓንጢጡን ብሮኣቕቲ ተዘርጊሑን ይርአ ከም ዘሎ ምንጭታት ሬድዮ ኤረና ኣመልኪቶም ኣብ ከረንን ተሰነይን ኣብ ፍቕድኡ ዝርአ ዘሎ ናይ ኣክል ጽሑፋት ንምቁጽጻር ሓይልታት ጸጥታ መንግስቲ ምስ ምምሕዳራት ናይቲ ዞባ ብሓባር ይሰርሑ ምህላዎም እቶም ምንጭታት የመልክቱ ኣብ ተሰነይ ኣብ መናድቑ ጽሑፍ ዝተረኽቦ ወናኒ ቤት ክሳብ 5,000 ኣፋ ክቕጻዕ ምዃኑ ክውሰን እንከሎ ኣብ ከረን ድማ ጽኑዕ ምቁጽጻር ይካየደሉ ኣሎ ኣብዚ ናይ 24 ግንቦት ቅንያት ናጽነት ኣስመራ ኣብ ጽዑቕ ሓለዋ ከም ዘላ ኣቐዲሙ ዝተሓበረ ኮይኑ ናብዛ ከተማ ዘእቱን ዘውፅን 4 መስመራት ብኬላታት ይሕሎ ምህላው ተፈሊጡ
እዚ ብደረጃ ሃገር ዝካየድ ዘሎ ምንቅስቃስ ይኣክል ኣብዚ 28 ዓመታት ክፍጸም ንዝጸንሐ ዘይሕጋውን ዘይፍትሓውን ምእሳር ዜጋታት ከብቅዕ ኩሎም ናይ ፖለቲካ እስራት ክፍትሑን ብሓደ ሰብ ተገቢቱ ዘሎ ስልጣን ናብ ህዝቢ ክምለስን ዝጽውዑ سعود عرب هتوتو على مراحت هاجرات عرب نسالسا قنبات اب كتما ميكا ككايد صويعا اتا هاجر نزو على زتقلبت له مخنيات ابزواو شمت عرب تقسيتو برئس زلو مكففال قداي ايران ون شاولوس لزفتر مخانو تنتنتي يردئو ابز اوانزي اب صومال يمن سوريا حجدما اب سودانن كالوت ابالات محبر هاجرات عربن نزلو زي مرقا ابزو على كزتيلو تتسبيتالو كأيح بحرن وشمت هاجرات عربن زكابا سعود عرب نو تهدراوي بوليتيكاون دبلوماسياون كنتات نايتو زوبا اب تحتيان مئتاو تسعر كمزلا حيالو وجنات إنافو كينيا حدا منيسترن قلت أبالات بايتون صومال كمسوغوغت منقست صومال أفليتو بمسرت مجلسي منقست صومال توم سلسة سبا سلطان بسوني إسرا قنبات أب نيروبي معرفو نفرتي جومو كينياتا دحر مبتحهم بحلوة نايت معرفو نفرتي نحيالو ساعتات تتحيزهم دحر متصناح نتبحيثيهم نابها قروم تسويقهم منيستر قدات وطاق صومال وقعو نايت أومو دبدابي نا منيستر قدات وطاق كينيا لإخلو بوغن كينيا قنا زدتوها بملسيلن كينيا أقدما كاب صومال كتما مقارشو زكايد كتاوناي مقعزيا برراتات دو كتبلو موسانا يذكر منقستي كينيا توساني نايت ستا قداي مخانو كان تقلت منقستي صومال قنا بوليتيكاو مخنيا زلوون نزمدنا كلتين هاجرات بقالوتا زتقلوني كبل مليسو كينيان صومالن بزيكات إذا الصحاحبن زلو واننت كل ماي بقدايتهم أب كينيا زركبو صومالوين سدتين يساتون كالصحابة تنحنين منقسي صومال نشبراوين قجلتات كوكوت أتراي كالن نابلت وقس كينيا نتي أما إيتاش حسدتين يتا صومال عقيبو زركب معسكر داداب كتعطو مخانا بتدقاقاميا تتنكا الشباب أب كينيا بزكايدو زلو تدقاقام متقعتات كابت سحت هاجرات نترخبو أتاويتاتا بقالوتا يتقلو خمزلو تسبسبات تهاجر يملكتو إرنا هنا إذاعة إرنا الدولية